ከመይ ኣምሲኹም ዝኸበርኩም ተኸታተልቲ፣ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስተ። ኣርእስተ ዜና። ሚኒስትሪ ሕርሻ ኣብ መላእ ሃገር ሰፊሕ መደብ ክታበት ጥሪት ይካየድ ከም ዘሎ ገሊጹ። ኣብ ተሰነይ ንጥፈታት ምእካብ ምህርትን ተረፍ ምህርትን ብጽቡቕ ይሰላሰል ኣሎ። ኣብ ከተማ ዓሰብ ቀረብ ማይ ንምስፋሕ ዝተጀመረ ስራሕ ይቕጽል ከም ዘሎ ተገሊጹ። ኤውሮጳዊ ሕብረት ዝመጽእ ወርሒ ታሕሳስ ኣብ ልዕሊ ቱርኪ እገዳ ከጽድቕ ከም ዝኽእል ተኣሚቱ። ኣብ ኣውስትራልያ ተኸሲቱ ዘሎ ክቱር ዋዒ ኣብ ህዝቢ ማሕበረ ቁጠባዊ ጸገማት ፈጢሩ። መንግስቲ ቱርኪ ኣብ 2016 ኣብ ዝተኻየደ ፍሹል ፈተነ ዕልዋ ኢድ ከም ዝነበሮም ዝገለጾም 337 ሰባት ንሕልፈት ክእሰሩ ወሲኑ። ሚኒስትሪ ሕርሻ ጥዕና ጥሪትን ዝህብኦ ምህርትን ንምዕባይ ስሩዕን ግዱድን መደብ ክታበት ከም ዘካይድ ይፍለጥ። ከም ኣካል ናይዚ ኣብ መላእ ሃገር ሰፊሕ መደብ ክታበት ይካየድ ኣሎ። ካብ ጨንፈር ህዝባዊ ርክባት ናይቲ ሚኒስትሪ ንዝበጽሓና ጸብጻብ ዳናይት ገብረሂወት ከተቕርቦ እያ። ሚኒስትሪ ሕርሻ ጥዕና ጥሪት ብምሕላው ዝህብኦ ምህርቲ ንምስሳን ኣብ መላእ ሃገር ሰፊሕ መደብ ክታበት የካይድ ኣሎ። ኣብዚ ኣስታት 1.5 ሚልዮን እንስሳታት ንምኽታብ ዝዓለመ መደብ፣ ሕማማት ፍሮማይ ከብቲ፣ ፍሮማይ ጠለበጊዕ፣ ሕማም ምቑላዕን ሕማም ዕቡድ ከልብን ፍሉይ ኣተኩሮ ተዋሂብዎ ከም ዘሎ ጨንፈር ህዝባዊ ርክባት ሚኒስትሪ ሕርሻ ሓቢሩ። ኣብ ሚኒስትሪ ሕርሻ ዳይሬክተር ጨንፈር ጥዕና እንስሳን ብቑልን ዶክተር ዮናስ ወልዱ ኣብ ዝሃቦ ሓበሬታ፣ ክታበት ኣብ ምውሓስ ጥዕና ጥሪት ዝህልዎ ግደ ርዱእ ስለ ዝኾነ፣ ሚኒስትሪ ሕርሻ ዓመት መጸ ዓቢ ኣድህቦ ሂቡ ከም ዝሰርሓሉ ገሊጹ። ናይ ሎሚ ዓመት ክታበት ፍሉይ ዝገብሮ ካብ እንስሳ ናብ ሰብ ዝመሓላለፉ ሕማማት ከም ሕማም ምቑላዕ ወይ ምብርዓን፣ ተወሳኺ እውን ሕማም ዕቡድ ከልቢ ወይ ሬቢስ ንብሎ ይካየድ ኣሎ። እዘን መደባት ኣገደስቲ መደባት እየን። ነቲ ቀንዲ ምንጪ ሕማም ዝኾነ ካብ ዝኾነ እንስሳታት ጀሚርና ንምክልኻል ዝዓለመ መደብ እዩ። እቲ መደብ ብጽቡቕ ይቕጽል ከም ዘሎ፣ ዛጊት ድማ ኣስታት 300,000 ጠለበጊዕን 100,000 ከብትን ከም እተኸትባ ዝጠቐሰ ዶክተር ዮናስ፣ ብቐጻሊ ሕማማት ዝረኣየሉ ቦታታት ተለልዩ ፍሉይ ቆላሕታ ተዋሂብዎ ከም ዘሎ ኣብሪሁ። ኣብዚ ዓመት እዚ 1.5 ሚልዮን እንስሳታት፣ ዝተፈላለዩ እንስሳታት ንምክታብ መደብ ተታሒዙ ኣሎ። ክሳብ ሕጂ ከባቢ 400,000 ዝኾና እንስሳታት ተኸቲበን ኣለዋ። ብዓይነት ክንርእየን ከለና ከባቢ 300,000 ዝኾና ጠለበጊዕ ክኾና ከለዋ 100,000 ከብቲ እየን። ኣብ መወዳእታ ዶክተር ዮናስ ሓረስቶት ንኣገዳስነት ናይዚ መደብ ተገንዚቦም ጥሪቶም ናብ ዝቐረበ ነቑጣ ብምውሳድ ብግቡእ ከኽትቡን ምትሕብባሮም ከዕዝዙን ኣዘኻኺሩ። ሓረስቶት ነዚ ነጻ ግዱድ ክታበት ዝተዋህበ ዕድል ተጠቒሞም ጥሪቶም ከክትቡ ከም ዘለዎም፣ ብፍላይ ምስ መጋሃጫ ምስ ማይን ምንቅስቓስ ኣብ ዘለወሉ እዋን ድማ ኣብ ቀረባ ዝርከብ ናይ ክታበት ቦታ ብምኻድ ጥሪቶም ከክትቡ ከም ዝግባእ ክሕብር እፈቱ። ኣብ ክራማት ሎም ዘበን ኣብ ንኡስ ዞባ ተሰነይ ዝወቕዐ ዝናብ ብመጠን ብዙሕ እኳ እንተነበረ፣ ኣብ ዝተወሰነ ግዜ ጥራይ ብምንባሩ ኣብ ዘራእቲ ኣሉታዊ ጽልዋ እዩ ነይርዎ። ኣብዚ እዋን እዚ ድማ ሓረስቶት ዝርካቡ ምህርትን ተረፍ ምህርትን ኣብ ምእካብ ይነጥፉ ኣለዉ። ወኪል ኤሪና ኣካል መብራህቱ ብመልክዕ ዜናዊ ጸብጻብ ንዘዳለዎ ትሕዝቶ ኣዜብ ብርሃነ ከተቕርቦ እያ። ሓረስቶት ንኡስ ዞባ ተሰነይ ዝረኽብዎ ምህርትን ተረፍ ምህርትን ኣብ እዋኑ ንምእካብ ዘርእይዎ ዘለዉ ህርኩትነት ብኻልኦት ሓረስቶት ክሰዓብ ዘለዎ ኣብነታዊ ዕዮ ምዃኑ ሓላፊ ኣሃዱ ቁጠባዊ ልምዓት ናይቲ ንኡስ ዞባ ኣቶ እድሪስ ኣሕመድ ሓቢሩ። ሎም ዓመት ክራማት ኣብቲ ንኡስ ዞባ ዝወቕዐ ዝናብ ብመጠን ብዙሕ እኳ እንተነበረ፣ ኣብ ዝተወሰነ ግዜ ምውቅዑ ጸገማት ከም ዝነበሮ ዝሓበረ ኣቶ እድሪስ፣ ብዘይካቲ ኣብ ትሕቲ መእለይ ውሕጅ ዓሊ ግድር ብደገፍ መስኖ ዝለምዕ ክረምታዊ ሕርሻ ዝበዝሐ ዘራእቲ ከም እተሃስየ ኣነጺሩ። ንኹነታት ማሕረስ ብዝምልከት ኣብ ዝሃቦ ሓበሬታ ድማ ኣቶ እድሪስ፣ ሎሚ ዘመን ክራማት ኣብቲ ንኡስ ዞባ እኹላት ትራክተር መንግስቲ ስለ ዝተመደባ፣ ህዝቢ ብርትዓዊ ክፍሊት ኣብ እዋኑ ከም ዝሓረሰ፣ እቲ ዝነበረ ዝናብ ግን ብመንጽር ግዜ ዘላቕነት ስለ ዘይነበሮ፣ ኣብ ዝበዝሓ ምምሕዳራት ከባቢ ከምቲ ትጽቢት ዝግበረሉ ከም ዘይኮነ ኣብሪሁ። ህዝቢ ዝርካቡ ኣእካል ንመግቢ ጥሪት ዝጥቀመሉ ተረፍ ምህርትን ሳዕርን ንምጥርናፍ ንዘርእዮ ዘሎ ትግሃት ዝሞገሰ ኣቶ እድሪስ፣ እቶታውነት ክረምታዊ ሕርሻ ንምኽዕባት ኣቐዲምካ ክግበር ዝግብኦ ንጥፈታት ዕቃበ ሓመድን ማይን ብግቡእ ዘይምትግባሩ፣ ኣብ ርእሲኡ ድማ ምቅይያር ኣዝርእቲ ዘይምዝውታሩ፣ መጠን እቶት በብእዋኑ ክንክን መሬት ክደክምን ከም ዝረአ ብምጥቃስ፣ ሓረስቶት ብሞያውያን ሕርሻ ንዝወሃቦም ምኽሪ ብግቡእ ከተግብሩ ኣተሓሳሲቡ። ኣብ ንኡስ ዞባ ተሰነይ ኣብዚ ዓመት እዚ ልዕሊ 13,000 ሄክታር ብክረምታዊ ሕርሻ ከም ዝተዘርአ ሰነዳት ኣሃዱ ቁጠባዊ ልምዓት የነጽር። ቀረብ ማይ ከተማ ዓሰብ ንምስፋሕ ዝተጀመረ ዕዮ ብጽቡቕ ይቕጽል ከም ዘሎ ግዝያዊ ሓላፊ ኣገልግሎት ማይ እታ ከተማ ኣቶ ይርጋኣለም ገብረሚካኤል ሓቢሩ። እቲ ኣብ ቀንዲ ምንጪ ማይ ሓርሲለን ውሽጣዊ መስመራት ከተማ ዓሰብን ዝካየድ ዘሎ ስራሕ ዛጊት ልዕሊ 80 ሚእታዊት ብምስልሳሉ ክረአ ዝጸንሐ ጸገም ማይ መጠናዊ ፍታሕ ክረክብ ከም ዝሓገዘ ኣቶ ይርጋኣለም ብተወሳኺ ኣብሪሁ። ውህደት ኩለን ኣካላት መንግስትን ግንባርን ዕዙዝ ተሳትፎ ህዝብን ኣብ ስሉጥነት ናይቲ ስራሕ ዓቢ ግደ ከም ዘለዎ ጠቒሱ ድማ፣ እቲ ስራሕ ምስ ተዛዘመ ጸገም ማይ እታ ከተማ ዘላቒ ፍታሕ ከም ዝረክብ ዘለዎ ጽኑዕ እምነት ገሊጹ። ኣብ ንኡስ ዞባታት ከረን፣ ሓመልማሎ፣ ዒላ በርዒድን ዓዲ ተከሌዛንን ቀረብ ደም ኣውሒስካ ህይወት ንምድሓን ዝዓለመ ውሁድ ጻዕሪ ተኻይዱ። ኣብ ሃገራዊ ባንክ ደም ኤርትራ ሓላፊ ኣገልግሎት ልግሲ ደም ኣቶ መሓሪ ኣብርሃም ንኤሪና ኣብ ዝሃቦ ሓበሬታ፣ ካብዘን ዝተጠቕሳ ንኡስ ዞባታት 483 ከረጺት ደም ከም እተኣከበ ገሊጹ። ኣቶ መሓሪ ኣስዒቡ፣ ኣቐዲሙ ኣብ ተማሃሮ ጥራይ ብምትኳር ዝካየድ ዝነበረ ልግሲ ደም ኣብዚ ዓመት እዚ ናብ ዝተፈላለያ ምምሕዳራት፣ ማሕበራትን ካልኦት ኣካላትን ከም ዝሰፍሐ፣ ኣፍልጦ ሕብረተሰብ እናዓበየ ብምምጽኡ ድማ፣ ሎሚ ዓመት ዝተኣከበ ደም ካብ ናይ 2019 ከም ዝዛይድ ሓቢሩ። ለገስቲ ደም ኣብ ዝሃቦ ርእይቶ፣ ምልጋስ ደም ምድሓን ህይወት ስለ ዝኾነ፣ ኣብ ልዕሊ ልግሲ ደም ብሓፈሻ፣ ወለንታዊ ድማ ብፍላይ ዘሎ መረዳእታ ንምዕባይ ዝካየድ ጻዕሪ ብዝለዓለ ክቕጽል ተላብዮም። ዝኸበርኩም ተኸታተልቲ፣ ዝቕጽል ዜና ሃገራት ወጻኢ እዩ። ኤውሮጳ ሕብረት ብጉዳይ እቲ ቱርኪ ኣብ ምብራቓዊ ማእከላይ ባሕሪ ተካይዶ ዘላ ዳህሳስ ባህርያዊ ጋዝ ዝመጽእ ወርሒ ታሕሳስ እገዳ ከጽድቕ ከም ዝኽእል ፈረንሳ ኣሚታ። ፈረንሳ ነዚ ዝሓበረት ቱርኪ ነቲ ዳህሳሳዊ ንጥፈታት ከተቋርጾ ካብቲ ሕብረት ንዝቐረበላ ጻውዒት ብምንጻግ ንጥፈታታ ብተደጋጋሚ ተናውሖ ኣብ ዘላትሉ እዋን እዩ። ኤውሮጳዊ ሕብረት ብዛዕባ እቲ ጉዳይ ዝመጽእ 10 ታሕሳስ ኣኼባ ከካይድ መደብ ከም ዘሎ ዝሕብሩ ጸብጻብ ኣብ ልዕሊ ቱርኪ ክወስዶ ዝኽእል ስጉምቲ ከነጽር ከም ዝኽእል ይእምቱ። እቲ ሕብረት ምስ ግሪኽ ብምውጋኑ እትወቅስ ቱርኪ ብወገና ኣብ ልዕሊኣ ክውሰድ ንዝኽእል ስጉምቲ ተመጣጣኒ መልሰ ግብሪ ከም እትህበሉ ኣጠንቂቓ ኣላ። በዚ ድማ ዲፕሎማስያዊ ምትፍናን ቱርክን ኤውሮጳዊ ሕብረትን መሊሱ ክኸርር ከም ዝኽእል ተንተንቲ ፖለቲካ ይእምቱ። ቱርኪ ዳህሳስ ተካይደሉ ዘላ ምብራቓዊ ማእከላይ ባሕሪ ሉዓላዊ ግዝኣታ ምዃኑ ክትምጉት እንከላ፣ ኣባል ኤውሮጳዊ ሕብረት ዝኾነት ግሪኽ ግና ግዝኣታ ከም ዝኾነ እያ እትገልጽ። ነዚ ኣብ መንጎ ቱርክን ግሪኽን ተፈጢሩ ዘሎ ዘይምቅዳው፣ ካልኦት ሓያላን ሃገራት ኢደን የእትዋሉ ብምህላወን፣ ጸጥታዊ ኩነታት ምብራቓዊ ማእከላይ ባሕሪ ካልእ ኣንፈት ከይሕዝ ስግኣት ከም ዘሎ ተሓቢሩ። ኣብዚ እዋን እዚ ኣብ ሰፊሕ ክፋል ኣውስትራልያ ተኸሲቱ ዘሎ ክቱር ዋዒ ዝዓብለሎ ኩነታት ኣየር ኣብ ህዝቢ ማሕበረ ቁጠባዊ ጸገማት ፈጢሩ። ኣብ ገለ ከባቢታት እታ ሃገር መጠን ዋዒ ልዕሊ 40 ዲግሪ ሴንቲግሬድ በጺሑ ከም ዘሎ ዝሓበሩ ጸብጻባት ሜትሮሎጂ፣ ህዝቢ ናብ ገማግም ባሕሪ ክውሕዝ ጀሚሩ ከም ዘሎ ኣረዲኦም። መጠን ዋዒ ኣብ ዝመጽእ ቀዳመ ሰንበት ክዛይድ ከም ዝኽእል እዮም እቶም ጸብጻባት ብተወሳኺ ዝእምቱ። እዚ ከምዚ ኢሉ እንከሎ፣ ብሰንኪ እቲ ኩነታት ኣየር ሓደጋ ባርዕ መሮር ክኽሰት ከም ዝኽእል፣ ከም ሳዕቤኑ ድማ ሰብኣውን ንዋታውን ክሳራታት ከይስዕብ ስግኣት ኣሎ። ዝሓለፈ ክረምቲ ኣብ ሰፊሕ ክፋል ኣውስትራልያ ብዝተኸስተ ሓደጋ ባርዕ መሮር 33 ሰባት ክሞቱ እንከለዉ፣ ቢልዮናት እንስሳታት ዘገዳም ድማ ግዳይ ሞት ወይ ስደት ከም ዝኾኑ ይዝከር። እቲ ሓደጋ ኣብቲ ከባቢ ብዝተፈጥረ ክቱር ዋዒ ዝሰዓበ ምዃኑ ክኢላታት ሜትሮሎጂ ይገልጹ። መንግስቲ ቱርኪ ኣብ 2016 ኣብ ዝተኻየደ ፍሹል ፈተነ ዕልዋ መንግስቲ ኢድ ከም ዝነበሮም ዝገለጾም 337 ሰባት ንሕልፈት ክእሰሩ ወሲኑ። ሓያሎ ካብኣቶም ኣባላት ሓይሊ ኣየር ብሓፈሻ፣ ኣብረርቲ ድማ ብፍላይ ምዃኖም ላዕለዋይ ቤት ፍርዲ ቱርኪ ትማሊ 26 ሕዳር ኣብ ዝወዓሎ መጋባእያ ኣፍሊጡ። መስርሕ ፍርዲ ናይቶም ኣብቲ ፈተነ ዕልዋ ከም ዝተሳተፉ ዝተጠርጠሩ ካልኦት ይቕጽል ከም ዘሎ ዝገለጸ እቲ ቤት ፍርዲ፣ ቁጽሪ ንሕልፈት ዝፍረዱ ክውስኽ ከም ዝኽእል ኣሚቱ ኣሎ። እቲ ቤት ፍርዲ ምስቲ ፈተነ ዕልዋ ብዝተኣሳሰር ንሕልፈት ዝፈረዶም ገበነኛታት ልዕሊ 2500 በጺሑ ኣሎ። ምስቲ ኣብ መፋርቕ ወርሒ ሓምለ 2016 ዝተኻየደ ፍሹል ፈተነ ብዝተኣሳሰረ ኣማኢት ኣሽሓት ሰባት ከም ተኣስሩን ካብ ስራሕ ከም ተባረሩን ጸብጻባት ይጠቕሱ። እቲ ፈተነ ኢድ ግዳማውያን ሓይልታት ከም ዝነበሮ እዩ መንግስቲ ቱርኪ ክወቅስ ጸኒሑ። ኣብ ምዕራብ ኣፍሪቃዊት ሃገር ቡርኪና ፋሶ ኣብ ዝተኻየደ ፕሬዚደንታዊ ምርጫ ፕሬዚደንት ሮች ማርክ ካቦረ 57.87 ሚእታዊት ድምፂ ብምርካብ ከም ተዓወተ ሃገራዊ ኮሚሽን ምርጫ እታ ሃገር ትማሊ 26 ሕዳር ኣፍሊጡ። በዚ መሰረት ወዲ 63 ዓመት ፕሬዚደንት ሮች ማርክ ንዝመጽእ 5 ዓመታት ንኻልኣይ እብረ ነታ ሃገር ክመርሕ እዩ። ፕሬዚደንት ሮች ዓወቱ ድሕሪ ምርግጋጹ ኣብ ዝሃቦ መግለጺ ሰላም፣ ርጉእነትን ብልጽግናን ሃገሩ ንምርግጋጽ ብምሉእ ዓቕሙ ከም ዝሰርሕ ተመባጺዑ ኣሎ። እንተኾነ ተቃወምቲ ሰልፈኛታት፣ ይቕሬታ፣ ተቃወምቲ ሰልፍታት እናዛየደ ዝመጽእ ዘሎ ሽበራዊ መጥቃዕትታት ኣብ ምቅላስን ጸጥታ ኣብ ምርግጋጽን መንግስቲ ፕሬዚደንት ሮች ማርክ ካቦረ ከም ዝበኾረ እዮም ክገልጹ ጸኒሖም። ኣብ ዚምባብዌ ትማሊ 26 ሕዳር ኣብ ዘይሕጋዊ መዐደኒ ወርቂ ብዘጋጠመ ሓደጋ ምህማም መሬት ብውሕዱ 40 ሰባት ከም ተደብዩ ሰብ መዚ ሲቪላዊ ድሕነት እታ ሃገር ሓቢሮም። ዛጊት ብዝተኻየደ ስርሒት ምድሓን ህይወት ሽዱሽተ ሰባት ጥራይ ብህይወት ክሰሩ ከም ዝኸኣሉ ዝጠቐሱ እቶም ሰብ መዚ ዝተረፉ ምስ ምንዋሕ ግዜ ከይሞቱ ስግኣቶም ገሊጾም። ጠንቂ እቲ ካብ ርእሰ ከተማ ሃራረ ኣስታት 70 ኪሎ ሜትር ንሸነኽ ሰሜን ዘጋጠመ ሓደጋ ንምንጻር መርመራ ይካየድ ኣሎ። ዚምባብዌ ብጸጋታት ማዕድናት ብሓፈሻ ወርቂ ድማ ብፍላይ ሃብታም ምዃና ዝጠቐሱ ጸብጻባት 10 ሚእታዊት ካብ ህዝባ ኣብ ዕደና ከም ዝዋፈር የረድኡ። ይኹን እምበር ዝበዝሐ ካብቲ ንጥፈታት ዘይሕጋዊ ብምዃኑ ብተደጋጋሚ ብዘጋጥም ሓደጋ ምህማም መሬት ህይወት ብዙሓት ሰባት ከም ዝጠፍእ ይግለጽ። መንግስቲ ቻይና ኣብ ምጅማር ዝመጽእ ወርሒ ታሕሳስ ተግባራዊ ዝኸውን ማሕንቆታት ኣብ ልዕሊ እታው ነቢት ኣውስትራልያ ወሲኑ። ብመሰረት ሓድሽ ሕጊ እታው ቻይና ኣውስትራልያውያን ኣፍረይቲ ካብ 100 ክሳብ 200 ሚእታዊት ካብ ጠቕላላ ዋጋ ሰደዶም ንጉምሩክ ቻይና ትሕጃ ከትሕዙ ከም ዝግደዱ ዝገለጸ ሚኒስትሪ ንግዲ ቻይና፣ እቲ ስጉምቲ ዋሕዚ ነቢት ኣውስትራልያ ኣብ ምቁጽጻር ልዑል እጃም ከም ዝህልዎ ሓቢሩ። እቲ ስጉምቲ ዕዳጋታት ቻይና ካብ ምዕልቕላቕ ንምክልኻል ከም ዝሕግዝ እዩ ሚኒስትሪ ንግዲ ቻይና ገሊጹ ዘሎ። ጽላት ፍርያት ነቢት ኣውስትራልያ ካብ መንግስቲ ብዝግበረሉ ድጎማ ኣብ ልዕሊ ትካላት ፍርያት ነቢት ቻይና ጸብለል ክብል ከም ዝረአ ሚኒስትሪ ንግዲ ቻይና ብተደጋጋሚ ክኸስስ ምጽንሑ ጸብጻባት ይሕብሩ። ፍርያት ነቢት ኣውስትራልያ ካብቲ ኣብ ኣውስትራልያ ዝሽየጠሉ ዋጋ ንታሕቲ ናብ ዕዳጋታት ቻይና ክቐርብ ምጽንሑ፣ በዚ ድማ ዝያዳ ዕዳጋ ብሒቱ ከም ዝርከብ ማሕበር ኣፍረይቲ ነቢት ቻይና ብተደጋጋሚ ክሲ ከቕርብ ምጽንሑ ይግለጽ። እንተኾነ መንግስቲ ኣውስትራልያ እቲ ስጉምቲ ንሕጋጋት ኣህጉራዊ ሕጊ ዝጥሕስ ምዃኑ ብምግላጽ ኣትሪሩ ተቓዊምዎ ኣሎ። ሚኒስትሪ ሕርሻ ኣውስትራልያ ብወገኑ እቲ ማሕንቆታት ክለዓል ናብ ኣህጉራዊ ውድብ ንግዲ ክሲ ከም ዘቕርብ ኣፍሊጡ ኣሎ። ኣብ 2019 መጠን ሰደድ ነቢት ኣውስትራልያ ናብ ቻይና ኣስታት 900 ሚልዮን ዶላር ምንባሩ ጸብጻባት ንግዳዊ ንጥፈታት ኣውስትራልያ ይሕብሩ። መንግስቲ ቻይና ኣብ ዝሓለፈ ወርሒ ግንቦት ካብ ኣውስትራልያ ዝግበር እታው ስጋ ከም ዝኣገደ፣ ኣብ ልዕሊ እታው ስገም ኣውስትራልያ ድማ ናይ 80 ሚእታዊት ቀረጽ እታው ከም ዝወሰነ ይዝከር። ዝኸበርኩም ተኸታተልቲ፣ ነዚ ሰዓት ዝተዳለወ ዜና መሰናድኦና ተዛዚሙ ኣሎ። ሰላም።